በቃ ብሩኽ መዓልቲ ግበረልና ኣምላኽ። እስኪ ባዕልኻ በል። ኣየ ብርሃነ፣ ትማል ቴሌቪዥን ተራኢኻ? ኣብ ቴሌቪዥን ተራኢኻ? እንታይ ዲኹም ጎዲሉ ተተረኣኹ? ኣነ ብርሃነ፣ ኣነ ኣብ ኩሉ ረኣይ፣ ኣብ ህይወት ረኣይ፣ ኣብ ቴሌቪዥን ረኣይ፣ ኣብ መርዓ ረኣይ፣ ኣብ ጥምቀት ረኣይ፣ እ? ኣብነታዊ ዋርድያ ተባሂለ ኢኻ ተረኣየ። መዓስ ከም ሰብኣይኪ ኣብ ህዝብን ፖሊስን ረኣይ ኮይነ? መዓስ ከም ሰብኣይኪ ካብ ከይሰዓረ ረኣይ ኮይነ? ንስኻ ኸ እንታይ ተራኢኺ ትበሃሊ? ወይልኺ ኣሰብኡትክን ኣብ ህዝብን ፖሊስን ዝረኣዩ፣ ኣብ ከይሰዓረረ ዝረኣዩ፣ ንሕና ግን ነሰብኡትክን ኣብ ከይሰዓረረ ተረኣዮም ኢልና ንሕባእ ኢና፣ ከይሓፍሩ ኢልና። ኣብ ህዝብን ፖሊስን ተራእዮም ኣሰብኡትክን ኣብ ህዝብን ፖሊስን ተራእዮም ኣይበልናዮምን። ሓባል በልያ ከይትቕድመኪ ድዩ? ኣነ ብርሃን ኣነ ዳ ብስራይ ተራእየ። ክንዲ ቴሌቪዥን ተራኢኻ ዝበልኩ? ባዕለ ኣዴኺ ትፈልጢ እብለኪ ኣለኹ። ይረኣይ። እንታይ መሊእለይ ኢለኪ? መን ከረኣይኒ ኢሉኪ ንዓኺ? ንዓይ ዝርእዩኒ ካልኦት እዮም። ጸዓዱ እዮም ዝርእዩኒ። ሎቕማጥ። ክንዲ ቴሌቪዥን ተራኢኻ እንታይ ዶ ወሲኸላ? ኣንስቶም ድበጽበጾም ንዓና ክንቲት እምበር ኮይኑ እዚ ሰብ? ዋ። ለያቡ። ስደድዮ ኸኣ ሰብኣይኪ ስረቕ ኢልኪ ስደድዮ። ኣነ ብርሃነ ገነነ እየ። እንኳዕ ወሬ መንበስበስቲ ኣይርእዩ። ጭድድ ኣየበለኒ፣ እንታይ ዶ ክብሎ ኢለ እየ? ኣይረድ። እዋንቲ ማርያም። በስመ ኣብ ወወልድ ወመንፈስ ቅዱስ። እንኳዕ ብኡ ደኣ ኣሕለፉ። ንህለካ ነዚኦም ሰዲድለይ ክንዲ ቴሌቪዥን ተራኢኹም ዝበልኩም እንታይ ደለዎ እዩ? ኣብ ቴሌቪዥን ተራኢኻሲ ንግሆ ምድሪ ሰዲድለይ እኳ ፈገም ኣየበሉኒ ጥራይ። እዛ ማርያም ኣድሒና ሃንላ። ሕራይ በል ዝወደይ፣ የቐንየለይ። ገንዘብኪ። የቐንየለይ። ሁነካ ነብርሃነ ገነነ። ወዲ ለማኒት። ኣበዲሎ። ሁነካ ነብርሃነ ገነነ። ኣበዲሎ። ሓሸምሸም ይበል። ወደ ማርሞ ቆይ። ኣብዚ ቆልዓ ኣትዩ ኣቶን። ኣብዚ ቆልዓ ኣቶን። ኦኖካነ ብርሃነ ገነነ ድዩ ዝተጻረፈ እዚኣቶን? ሞኬ ኣቶ ማለት። ኦኖካነ። በሽንቲ የቐንየለይ። ገንዘብካ ንላዕሊ ገጽካ ከይዱ ንታሕቲ እዩ ከይዱ ዶላ። ብሬን፣ ትማል ተራኢኻ? ተራኢኻ? ዋ። እንታይ ኢልኪ እዛ ጓለይ? ትማል ተራኢኻ ኣብ ቴሌቪዥን? ወይ ንኽቲ መበለት ዲግሪ ምጺኺ ዘይትረኣይ፣ ዶክተር ኮይንኪ ዘይትረኣይ፣ ሓዳር ጌርኪ ወሊድኪ ዘይትረኣይ እምበር፣ ኣነ ብርሃነ ገነነ፣ ኣነ ይረኣይን ፈረቓን። ተራኢኻ? ተራኢኻ? ሕጂ ንብረትኪ ጽቡቅ ጌርኪ ረኣዮ። ዋ፣ ምሽ ትማሊ ከተማ ተራኢኻ? ተራኢኻ? መን ኣዴኺ ዝረኣይ? እንታይ ኣዴኺ ዲኹም ተዘራኹ? መን እዩ ዝረኣይ? ምሳኹም ኣይኮንኩን ኣቦይ ዓቢ። ተራኢኻ እንዲኺ ዝበልኪ? ሓደ ዘመድ እየ ክዕልል ጸኒሐ። መን ዘመድኪ? ኣነ ብርሃን፣ ኣነ ገነነ ተራኢኻ? ኣንታ ኣብ ክልተ ዶ ክትርባዕ? ንሕና ኣዴኺ ዝረኣይ? መን እዩ ዝረኣይ ይብለኪ ኣሎ? ተራኢኻ? መን ኣዴኺ ዝረኣይ? እሞ ኣነ ኣብ ረዚን ዕለት መዕልቲ ሰራሕተኛታት ዓለም መዕልቲ ዋርድያ እየ ተራእየ። መዕልቲ ዋርድያ ተራኢኻ? ንስኺ ዘይትረኣዪ፣ ኣቦኺ ዘይረኣይ፣ ኣዴኺ ዘይረኣዩ ኸ? ኣነ ብርሃነ ኣነለ ኣብቲ ረዚን ዕለት መዕልቲ ዋርድያ ዓለም እየ ተራእየ። ተራኢኻ? መን እዩ ዝረኣይ? መን እዩ ዝረኣይ ይብለኪ ኣሎ? ዓገብ፣ ዓገብ፣ ዓገብ። ዋርድያ ከልቢ ከለል። ኣብ ሓመድ ከሕድረኪ። እንታይ ኮይኑ? እንታይ ኸልቢ? ንዓስ ብቴሌፎን ክዕልል ጸኒሐ። ኣብ ከተማ ተራኢኻ ኢለ። እንታይ ተራኢኻ ማለት? እንድዒ ንዑ መሲልዎም። ጥዑይ ድዩ ዋላ ሕሙም? ሕሙም ከኣ ኸውን። ሕሙም ክኾኑ ኣለዎ። መርመራ ዳ ንሪኦ ዘለና ኒ። እንድዒ። ዋይ፣ ኮፍ በል እስከ ዓዲ ኸዘል። ስማ። ናበይ ከቢድ? ተስፋይ፣ ከመይ ውዒልካ? ከመይ ዓዲካ? ኣቶ ብርሃነ፣ ትማሊ ኣብ ቴሌቪዥን ተራኢኹም። ተራኢኻ? እወ፣ ርኢና። እራይ፣ እንታይ ማሓቢት እኳ ንዓኻ። ተላኢካ ዲኻ ንስኻ? ርኢናኩም ኮይና ኢልናኩም። እሞ ኣነስ ኣብ ናይ ምሁራት፣ ኣብ ናይ ሊቃውንቲ እየ ዝርኢ። ኣብ ቴሌቪዥን እረኣይ፣ ኣብ ኢንተርነት እረኣይ፣ ኣብዛ ሞባይል እረኣይ፣ ወይ ደኻ ንስኻ ዘይትረኣይ፣ ኣብ ሽቓቕ ትረኣይ። ተረኣይኻ? ናይ ጌጋ ሎሞ ተዛሪብና ኢና? ጌጋን ፈረቓን መን እዩ ዝረኣይ? ወይ ደኻ ንስኻ ኣብ እንዳ ጉዕሽን እንዳ ሜስን እንዳ ነቢትን ኣብ ሸቓቕን ትረኣይ። ስነዮ እዮ ብርሃነ ገነነ። ወይ ደኻ ንስኻ ከይተረኣኻ ዝዓረበካ መሬት ተረኣኻ? ቁጽሩ ሓደ ፕሪሞ ኣነ። መርሓባ፣ ይንታ ወዲ ኸለተ። ኣንታ ጥዑይ መሲሉኒስ ሓደርካ ተስፋይ፣ ደሓን ተሓዲርካ ብሎ። መስገን፣ ደሓን የብለኒ። ተገልቢጡ ዝተረኣየኻ? ኣነ ብርሃነ ኣነ ይረኣይዎ። ወለይ፣ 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 ኣነ ዝርእየካ እንድየ ትማሊ ብቴሌቪዥን። ገደደ በለ ዓንደ እንዳነደደ። እሞ ናትካ እንዲዳ ዝገደደ ወዲ ኸለተ። ንስኻ ኸ ተረኣየኻ? ይረኣይን ፈረቓን። ወይልኹም ኣብ ሽቓቕ ትረኣዩ ይብለካ ኣለኹ። ኣነ ብርሃነ ገነነ ኣነ ሊበሮ ኡኖ ፕሪሞ ዋርድያ ናይ ኣስመራ። ስነዮ እዮ ብርሃነ ገነነ ኣርኦነ። ተረኣየኻ? ንስኻ ኸ እምበር ትገድድ። ይረኣይን ፈረቓን። ኣብ ኮምፒውተር ረኣይ፣ ኣብ ቴሌቪዥን ረኣይ፣ ምስ ምሁራት ረኣይ፣ ወይልኹም ኣብ ሽቓቕ ትረኣዩ። ተስፋይ፣ ተስፋይ ይሃብካ። ወዲ ኸለተ ኸ መሪጽካስ፣ ኣብ ክንዲ ጌጋ ጌርካ ትብሎሲ ተረኣየኻ? ሊበሮ ኡኖ ስነዮ እዮ ብርሃነ ገነነ ኣሮን። ኣነ ፕሪሞ ዋርድያ ናይ ኣስመራ። ገና ክረኣየ። ለቐማምጥ። ተረኣየኻ? ስነየ እዮ ብርሃነ ገነነ ኣሮነ። ሊበሮ ኡኖ ዋርድያ ናይ ኣስመራ። ወይልኹም ኣብ እንዳ ስዋ፣ እንዳ ሜስ፣ እንዳ ብቁልቲ፣ እንዳ በላዕኹም ትረኣዩ እሞ፣ ኣብ ሽቓ ትረኣዩ። ኣነ ብርሃነ ገነነ፣ ኣብ ምስ ናይ ምሁራት፣ ምስ ናይ ሊቃውንቲ እየ ዝረኣዩ። ተረኣየኻ? ዓይንኻ ይረኣይ፣ ቸሪኒ ግበራ ዓይንኻ። እንታይ ይበሃል ወደይ? ሰብኣይ ኣይጠዓየን ማለት እዩ። ብጣዕሚ፣ ከይዳቶ ማለት እዩ። ብጣዕሚ፣ ብጣዕሚ ሕማቕ። ቀልጢፎም ማጨሎት ክወስድዎ ኣለዉ። ሕማቕ ኣለዎ፣ ሕማቕ ኣለዎ። ውልቀ እምነት የብለይን እኳ። ከምዚ ዘይነበረ? እዋ፣ ሕማቕ ኣለዎ። ሕማቕ ኣለዎ። ደቂ ለማኒት።